تستمعون الآن إلى برنامج أبحث عن الحقيقة مع الداعية آدم سون برهان. السلام عليكم ورحمة الله وبركاته. صلى الله على نبينا محمد وعلى آله وصحبه أجمعين. ክቡራት ሰማዕትና፣ ከመይ ቀኒኹም? ከመይ ኣለኹም? እንኳዕ ድማ ናብዚ ናይ ሎም መዓልቲ ሓደ እቲ ፕሮግራምና ቀጻሊ ዝኾነ መደብና ሓቂ ድልያ ኣብ ዝብል እንኳዕ ረኸበና ብለኩም። ናይ ሎም መዓልቲ ከምኡ ሓደ ኣርእስቲ ሒዝና ክንዘራረብ ኢና። ምሳና እውን ኢድሪስ ኣሎ፣ እንሻኣላህ ክመጻና እዩ፣ ንጽበ ኢና። ከምኡ እውን እዚ ኣርእስቲ ሕጂ ሒዝናዮ ዘለና ምናልባት ምስቲ ዝሓለፈ ዝተዛረብናዮ ኮይኑ ቀጻላይ ማለት እዩ፣ ዝቐጸለ ኮይኑ ክንቅጽሎ ኢና። ብዝሓለፈ ግዜ ኣብ ናይ ትሪኒቲ ዝብል ወይ ከዓ እቲ ሰለስተ ስላሴ ዝብል ርድኢት ከመይ ምዃኑ ንዛረብ ነርና ማለት እዩ። ኣብቲ ናይ ክርስትያን ጥቕስታት ጠቒስና ወይ ከዓ እቲ ናቶም ኣተሓሳስባ መዓስ ከም ዝመፀን ከመይ ኢሉ እቲ ትሪኒቲ ዝበሃል ከም ዝተመስረተን ብታሪኽ መጠን ንሪኦ ነርና ማለት እዩ። ስለዚ ናይ ሎም መዓልቲ እውን ከምኡ ኣብቲ ናይ ውድነት ዝብል ስነ ሓሳብ ምናልባት ቁሩብ ክንሪኦ ንኽእል ኢና። ብመሰረቱ ካብቲ ናይ ዝሓለፈ ቁሩብ ክነግረኩም፣ ካብቲ ናይ ዝሓለፈ ግዜ እንታይ ተባሂልና ነርና? ናይ ክርስትያን ኣተሓሳስባ ኣብቲ ሰለስተ ኣምላኽ ወይ ከዓ ሰለስተ ስላሴ ዝብል፣ ሓደ ኣምላኽ ሰለስተ መንነት ኣለዎ ዝብል ጉዳይ ማለት እዩ። እዚ እውን ብሰለስተ ነገራት እዮም ዝገልፅዎ። እዚ ሰለስተ ነገር ኣለዎ ይብሉ ማለት እዩ። ንሓደ ሓደ ኣምላኽ ሲ ሰለስተ ነገር ኣለዎ። እቲ ሓደ ኣብ ተባሂሉ ጽዋዕ፣ ንዓለም ፈጢሩ ንሱ ኸዓ ይሕልዋ ኢሎም ዝኣምንዎ። እቲ ካልኣይ ከዓ ወዱ ይብሉ፣ እሱ ከዓ ኢየሱስ ማለት እዩ። ንደቂ ሰባት ካብ ሓጢኣት ክድሕኖም መጺኡ ይብሉ። ከምኡ እውን መንፈስ ቅዱስ ኣእምሮ ናይ ሰብ ንእምነት የዳሉ ወይ ከዓ ብጉዳይ እምነቶም ሲ ይሕልዎም ዝብል ዓይነት ኣተሓሳስባ ኣለዎም ማለት እዩ። እዚኦም ሰለስቲኦም ኣብ ሓደ ተጠርነፉ፣ ብሓደ ኣካል ዝፅውዑ ትሪኒቲ ተባሂሎም ከዓ ሽም ተዋሂብዎም ይፅውዑ ማለት እዩ። መፀውዒ ሽሞም ናይዞም ሰለስተ ኣብ ተኣከቡ ማለት እዮም። ማለት እዩ ብሓደ ኣምላኽ፣ ብሓደ ወዲ ወይ ከዓ ከምኡ እውን መንፈስ ቅዱስ ተባሂሉ ዝፅዋዕ ማለት እዩ። ስለዚ በዞም ሰለስተ ኣካል ተመስረተ ሓደ ትሪኒቲ ዘሎ ብሰለስተ ዝግለጽ ብመንነት ኣነ ሕጂ ናይ ሞስት ዘምፅኦ ዘለኹ ምናልባት ካቶሊክን ምናልባት እውን ኣፖስቶሊክ፣ ሞር ኣፖስቶሊክ ዝብልዎ እዩ። ኣብ ናይ ኦርቶዶክስ እንድሕር ኣቲና ምናልባት ነዚ ከመይ ይገልፅዎ ዝብል ብሰለስትነት እዮም ዝገልፅዎ፣ ብኣካልን ብኻልእን ኢሎም። ግን ኣብ ናይ ኦርቶዶክስ ሎሚ ንኣቱን ኢና። ግን ኣነ ዓመተን ወይ ከዓ ሓፈሻዊ ዝኾነ ኣብቲ እምነተ ክርስትያን ዘሎ ክንዛረብ፣ ድሓር ግን ኣብ ጥልቕ ኢልና ኣብ በብእምነቶም እውን ክንዛረብ ንኽእል ማለት እዩ። ግን ሓፈሻዊ ዝኾነ ሕጂ ናይ ንኣብነት ሓደ ካብቲ ፈተነታት እንድሕር ሂብናዮ ናይ ግኖስቲካል ናይ ስላሴ ኣስተምህሮ እንድሕር ርኢናዮ ነጥቢ እንድሕር ኣምፂና እንታይ ይብል? ብሓደ ጎይታ ኢየሱስ ክርስቶስ ወዲ ኣምላኽ ውሉድ ናይ ኣቦ ሓደ እንኮ ወዱ ንኣምን እብሉ። ስለዚ እንኮ ወዱ ዝብል፣ ሓደ ወዱ ዝብል ወይ ከዓ ሓደ ንበይኑ ወዱ፣ ሓደ እንኮ ወዱ ገለ ዝብል ኣዘራርባ ብዙሕ ግዜ ንርኢ ኢና ማለት እዩ። ስለዚ ኣብ ዘለኹም ክቡራትን ክቡራንን ክርስትያን ኣመንቲ ወዲ ዝብል ማለት እዩ። ወዲ ኣብ ብራኬት ኣትዋ ወይ ከዓ ኣብ ተኣሽሙ እትዋ ወዲ ትብል ነጥቢ ወይ ቃል ከም ዘለዎ ብጥሪኡ ንኸይትወስድዎ ማለት እዩ። ብጥሪኡ ወዲ ማለት ወዲ ኣምላኽ ማለት ወይ ኣምላኽ ወሊዱ ዝብል ብጥሪኡ ንኸይትወስድዎ ትርጉሙ እንታይ ምዃኑ ምፍላጡ ኣድላይ እዩ። ምኽንያቱ ንኣምላኽ ኣብ መፅሓፍ ቅዱስ ብዙሓት ደቂ ስለ ዘለዎ ማለት እዩ። ካብዚ ኸዓ ንሪኦ ንኣብነት ሕጂ ኣብ ዘፀኣት 4:22 ንፈርዖን ድማ ክትብሎ ኢኻ፣ እግዚኣብሔር ከምዚ ይብል፣ እስራኤል በኹር ወደይ ይብሎ። ከምኡውን ንሱ ንስመይ ቤት ክሰርሕ እዩ፣ ኣነ ኸዓ ዙፋን መንግስቲ እዚ ንዘለኣለም ከጽንዓሉ እየ። ኣነ ኣቦ ክኾኖ፣ ንሱ ድማ ወዲ ክኾነኒ እዩ። እንተ በደለ ኸዓ ብሸበጥ ሰብን ብመውቃዕትን ደቂ ሰብን ገይረ ክገርፎ እየ። እዚ ኸዓ ንሰሎሞን ማለት እዩ። ኣብ ካልኣይ ሳሙኤል 7 ካብ 13 14 ድሕሪ ኣንቢብኩሞ። ስለዚ እንታይ ይብል? ኣነ ኣቦ ክኾኖ እየ፣ ንሱ ኸዓ ወዲ ክኾነኒ እዩ ይብል። መን እዩ ከምኡ ዝብል ዘሎ? ኣምላኽ ከምኡ ይብል ኣሎ ይብሉ ኣለዉ። እቲ ኣቦ ማለት እዩ። እናበኸዩ ክመፁ እዮም፣ እናጸለዩ ክመርሖም እየ። ንእግዚኣብሔር ኣቦ ኮይነ እየ፣ ኤፍሬም ድማ በኹር ወደይ እዩ። ስለዚ ንእስራኤል፣ ሶሪ፣ ንእስራኤል ኣቦ ኮይነ እየ ይብል። ንእስራኤል፣ ያዕቆብ ማለት እዩ። ኤፍሬም ድማ በኹር ወደይ ይብል። ስለዚ ኤፍሬም እንድሕር በኹር ወዱ ኮይኑ፣ ኣቦ ኸዓ ክኸውን እንድሕር ክኢሉ ንኻልኦት፣ ማለት ንእስራኤል ሕጂ ኣቦ እየ ይብሎ፣ ኣቦ ኮነ ይብል። ንየሱስ ዘይኮነሉ ምኽንያት እንታይ እዩ? በቲ ኣዘራርባ ናይ መጽሓፍ ቅዱስ ማለት እዩ። ስለዚ ሕጂ እዚ እስራኤል ንፈጣሪኡ ማለት እዩ፣ ንኣምላኽ ሲ ኣቦ እንተኢልዎ እንታይ እዩ ጸገም ዘለዎ? የብሉን። ምኽንያቱ ባዕሉ እንታይ ይብል ኣሎ? ኣነ ንእስራኤል ኣቦ ኮይነ እየ ይብል። ኣብ ኤርምያስ 31:9 ማለት እዩ። ንስኻትኩም ሲ ደቂ እግዚኣብሔር ኣምላኽ ኢኹም፣ ብዛዕባ ምዉት ኣካልኩም ኣይትብጥሑ፣ ኣብ መንጎ ኣዒንትኹም ኣይተምልጡ። ዘዳግም 14:1፣ ንስኻትኩም ሲ ደቂ እግዚኣብሔር ኣምላኽ ኢኹም ይብል። ስለዚ ኩሉ ሰብ ከዓ ወዲ እግዚኣብሔር ይኸውን ኣሎ ማለት እዩ። እቶም ብመንፈስ ዝምርሑ እሳቶም ውሉድ ኣምላኽ እዮም ይብል ኣብ ካልእ ከም ትፈልጦ። ነቶም ቀደም ዝፈልጦም ንሱ ንብዙሓት ኣሕዋት ሲ በኹሮም ምእንቲ ክኸውን ንምስሊ ወዱ ክመስል ቀደም መደቦም ይብል ሮሜ 8:29። ስለዚ ሕጂ ኣብዚ እንታይ ንርኢ ኣለና ማለት እዩ? ንሙሴ ወዲ ኣምላኽ፣ ንሰሎሞን ወዲ ኣምላኽ፣ ኤፍሬም ወዲ ኣምላኽ፣ ዳዊት ወዲ ኣምላኽ፣ ያዕቆብ፣ ከምኡውን ካልኦት ብዙሓት ማለት እዮም። ኣወዳትን ኣዋልድን ኣለዎ ማለት እዩ። ኣወዳቱን ኣዋልዱን እናተባሃሉ ዝገልጸሉ ቦታ ኣሎ። ኣብ ኣተሓሳስባ ሕጂ ክርስትያን፣ ሓደ ግን እንታይ እዩ ዘሎ? ንዓይ ጥራሕ ዝግባኣኒ ዝብል ወዲ ኣሎ ማለት እዩ፣ ከምቲ ኣተሓሳስብኦም። ምኽንያቱ ወዲ ኣምላኽ ስለ ዝበሉ ማለት እዩ። ስለዚ፣ ናብ ወዲ ዝብል ክንመጽእ ኢና። ኢድሪስ ምሳና ኣትዩ ኣሎ። ሰላም ዓለይኩም ኢድሪስ፣ ምሳይ ኣለኻ? عليكم السلام ورحمة الله. أهلا وسهلا، ከመይ ትኸውን? الحمد لله، إذا دعسان. الله يسلمك. كل سنة. الله يسلمك. الحمد لله على السلامة، እንኳዕ ደሓን መጻእካ። الحمد لله، ኦኬ። እንኳዕ ደሓን ጸኒሕኩም። الله يسلمك. ኢድሪስ፣ ናይ ሎሚ ርእስትና ብዛዕባ ወዲ፣ መን እዩ ወዲ ኣምላኽ ወይ ከዓ ንኣምላኽ ሲ ኣወዳት ኣለዎ ድዮም ዝብል እዩ። ደቂ ኣለዎ ድዮም ወይ ከዓ ኣወዳት ኣለዎ ድዮም? ወሊዱ ድዩ ንማለት እዩ። በዚ መሰረት ሕጂ፣ ክንዛረብ ጸኒሕና። ምናልባት ኣነ፣ ክቕጽለልካ እሞ ድሓር ክህበካ እየ። እቲ ሓቂ እንታይ እዩ ዝብል ሕጂ ብዚ? እቲ ሓቂ ግን ከምዚ እዩ። ወዲ ኣምላኽ ዝብል ብዙሓት ሰባት ደቂ ኣምላኽ ምዃኖም ርኢና ኣለና። ሰሎሞን፣ ኤፍሬም፣ ዳዊት፣ ያዕቆብ፣ ካልኦት ብዙሓት እውን ኣለዉ ማለት እዩ። ስለዚ፣ ሕጂ እንታይ ክንብል ንኽእል? ኣብዚ ሓደ ንዓይ ይግባኣኒ ጥራሕ ዝብል፣ ወዲ ዶ መጺኡ ኣሎ እዩ? ማለት ከምዚ ንየሱስ ኣነ ጥራሕ እየ ወዱ ኢሉ መጺኡ ከምኡ ዝብል ነገራት የለን። ስለዚ እቲ ሓቂ ሕጂ ብዚ ንሪኦ ዘለና ኣምላኽ ዝብል ቃል ፈጣሪ፣ ዘለዎ ማለት እዩ፣ ቅርበትን ወይ ከዓ ክብረትን እምበር ንየሱስ ጥራሕ ዝግብኦ ወይ ከዓ እግዚኣብሔር እዩ፣ ንእግዚኣብሔር ኣወዳትን ኣዋልድን ኣለዎ ማለት ኣይኮነን። ወይ ከዓ እዞም ኩሎም ደቁ ማለት ኣይኮኑን። ደቁ ዝወለዶም ገለ ከምኡ ማለት ኣይኮነን። ኣብ ካልኣይ ቆሮንጦስ 6:18 እንታይ ይብል? ኣቦ ድማ እኾነኩም ኢሉ ንኹሉ ህዝቢ ማለት እዩ። ኣቦ ድማ እኾነኩም ንስኻትኩም እውን ኣወዳት ኣዋልድን ክትኮኑኒ ኢኹም። ኣወዳትን ኣዋልድን ክትኮኑኒ ኢኹም ይብል እቲ ኩሉ ዝኽእል ጎይታ ይብል። 8፣ እቲ ካልኣይ ቆሮንጦስ ማለት እዩ፣ 6:18። ስለዚ ሕጂ ኣብዚ ናይ ወድነት እንዲና ዘለና ኢድሪስ፣ ወዲ ማለት እንታይ ማለት እዩ? ኣብ መጽሓፍ ቅዱስ ካልኦት ብዙሓት ደቂ ንሪአሉ። ስለዚ እንታይ ማለት እዩ? ምናልባት ኣብዚ ክትበና ሓሳባት። تفضل. طيب. أوكي، بسم الله. بسم الله والصلاة والسلام على رسول الله وعلى آله وصحبه ومن والاه. ወባዕድ፣ ኣሰላሙ ዓለይኩም ወረሕመቱላሂ ወበረካት። ዳምሶን ወኣሕዋትን ኣሓትን ትከታተሉ ዘለኹም፣ ናይ ሬድዮ ሰላም ከማን መሓዳደሪ ሰላም እንዳበልኩም ክሓልፍ ማለት እዩ። ብዚ ሓሳብ ቅድሚ ምእታወይ፣ ካልእ ድማ እዚ ትብሎ ዘለኻ ዳምሶን ሓወይ ዳርጋ እወ ተነካክፎ ኢኻ ነርካ፣ ኣስፋሕ ኣቢልካ እወ ርዱእ እዩ። እቲ ኣገዳሲ ደላ ንኩሉ ሰብ ክርዳእ ዘለዎ፣ እዚ ኩሉ ወዲ ኣምላኽ ድዩ፣ ተኣምር ዝገብሮ ዝነበረ የሱስ ድዩ፣ እንታይ ድዩ፣ ኩሉ እቲ ነገራት ኣብ መጠረሽታ እቲኦም ኣሕዋት ክርስትያን እዚኣ ጠቃሚት እያ፣ እወ ንኣምላኽነት የሱስ ክተብለላ፣ እዚኣ እሞ ጠቃሚት ድያ ንኣምላኽነት የሱስ ተብለና ተኾይና፣ በቃ ኩሉ ዝኾነ ነገር እዚኣ ትጠቅም ድያ፣ ትጠቅም ድያ፣ ኩሉ ኣመሳሲልካ ስለ ዝኾነ እንታይ ዳምሶን ዝኸውን ዘሎ እቲ ሕብረተሰብ ቅድምና ንሪኦ ዘለና ንሕና ዝግድሰና እንታይ እዩ? ይሕዋት እስከ እዚኣ ኸ ወዲ ኣምላኽ ከማን ሕጂ የሱስ ኣምላኽ ወዲ ኣምላኽ ስለ ዝኾነስ ኣምላኽ ይብሉ ኣለዉ። እዚኣ እስከ ክንርእያ ብመሰረት መጽሓፍ ቅዱስ ኢና ክነቕርቦ ኢና ንዝኽእል ነገር ክንርእዮ ማለት እዩ። ድሕሪኡ ከዓ ከምዚ ኩሉ ሰብ ከዓ ኣብ ሓሳብ ክገብሮ እዚ ነገር እዚ ስላሴን፣ ብዛዕባ ስላሴ ከዓ ዝብል ንዕኡ ንመፀላሊት ኢና ንገብራ ዘለና። ኩሉ ሰብ ክርድኦ ነዚ ሓሳብ እዚ ለኣኑ እቲ መንገዲ ብኣንፈት ጌርካ እንተ ሒዝካዮ፣ ብሓሳብ ጌርካ እንተ ሒዝካዮ እቲ ነገር ኣስፊሑ ክርዳእካ ክኸውን ይኽእል እዩ። ግን እቲ ሰብ ዘይፈልጦ እንተኾይኑ እቲ ሓሳብ፣ ብዙሕ ፋሕ ክብሎ ስለ ዝኽእል እቲ ኣስፋሕ ኣቢልና ኩላትኩም ክርስትያንን ሙስሊም ወዲ ኣምላኽ ሕጂ እንታይ ይብሉና መብዛሕትኦም ክርስትያን ዋዕ የሱስ ኣምላኽ እዩ ወዲ ኣምላኽ ይብሉና። ቀዳማይ ነገር ቃል ብቃላ ነዚኣ ኣምላኽ እዩ ወዲ ኣምላኽ እዩ ትብል እንከለኻ ዋዕ ኣዳም ሶን እዩ ወዲ ኣዳም ሶን እዩ ክትብል እንከለኻ ፋሕ ብትን ዝኣትዎ ነገር እዩ። ንሕና መስፊ በዚ ናይ ርዲ ናይ እስልምና ተረዲእካ ኣለኻ ገለ ኢልኩም ብዙሕ መንገድታት ስለ ዘሎ ቀጥታ ኣብቲ ሓሳብ ኢና ንኣቱ። ኣምላኽ እዩ እሞ ኣምላኽ እዩ ትብሉኒ እንተለኹም ኣዳም ሶን ሓወይ ኣብ ማቴዎስ 5:9 ኣንብበለይ። እዚኣ ከዓ ንዓና ክተተዓርቀና፣ እዚኣ ንዓና ክተተዓርቀና ብትግርኛ ክነንብባ ኩላትና እንተተኻኢሉ ከዓ ፀገም የለን፣ ዋላ ጥራይ ኣንብባ ሰብ ከዓ ኩሉ ክርእያ እዩ ማለት እዩ። ተዳልዩ ስለ ዘይነበረ እቲ ምዕራፍ ግን ማቴዎስ 5:9 ኣንብባና ብዓረብ ከንብባ ስጋ ሽዑ ከዓ ስጋ ቀጥታ ብትግርኛ ክተንብባና እዚኣ ቃል እዚኣ እንታይ ይብለና? ጡባ ሊሳኒዕ ሰላም ፈኢነሁም ኣብናኡ ላህ ዩድዓውን። ኣዳም ሶን እስኻ ሓደ ሰብኣይ እንተረኺብካ ንኣብነት ተሰኪሙ ዘሎ እቲ ንብረቱ ሒዝካ ተሰኪምካዮ እስኻ ንዕኡ ክትሕግዞ እንታይ ኢኻ ትሰርሕ ዘለኻ? ገባሪ ሰላም ኢኻ ኣብ ዓለም ዘለኻ። እንታይ ኢኻ ትፅዋዕ? ወዲ ኣምላኽ ኢኻ ትፅዋዕ ብመሰረት ናይ መፅሓፍ ቅዱስ ማለት እዩ። እንታይ እዩ እዚ ወዲ ኣምላኽ ከ? ፅቡቅ ሰናይ ዝገብር ተግባር ፅቡቅ ዝገብር ወዲ ኣምላኽ ገይሩ ይፅዋዕ። እሞ ወዲ ኣምላኽ ኢየሱስ ኣምላኽ እዩ ትብል እንተኾይና ወዲ ኣምላኽ መሰረት ንዓይ እውን ሃበኒ ኣምላኽ። ለኣኑ ደቂ ኣምላኽ ገበርቲ ሰላም ደቂ ኣምላኽ እዮም ይፅውዑ ይብለና ኣሎ። ንሕና ሕጂ እንታይ ትብሎ ቀጥታ ኣብቲ መፅሓፍ ቅዱስ ዝወስዶ ዘሎ ቃል ብቃሉ በቲ ሓሳብ ከምኡ ንወስዶ እንተኾይና ማለት እዩ። ገበርቲ ሰላም ደቂ ኣምላኽ እዩ። ኣነ ገበሪ ሰላም እንተኾይነ ወዲ ኣምላኽ እየ ማለት እዩ። እሞ ካብ ክርስትና ሓደ ሰብ ገበሪ ሰላም የለን፣ ፅቡቅ ዝገብር ሰብ የለን። ብምንታይ ኢና ክንርድኦም? ግን ዝገርመካ ሕጂ ብዙሕ ንቲ ከም ማእታተዊ እስኻ ኣምፂእካዮ ዝነበርካ እቲ ወዲ ኣምላኽ እንታይ ማለት እዩ እቲ ሕሳብ ኣቕሪብካዮ ነርካ። ግን ጡባ ሊሳኒዕ ሰላም ፈኢነሁም ኣብናኡ ላህ ዩድዓውን። ገበርቲ ሰላም፣ ገበርቲ ሰላም ደቂ ኣምላኽ ኢሎም እዮም ዝፅውዑ፣ ደቂ ኣምላኽ እዮም ይብለና ኣሎ መፅሓፍ ቅዱስ። እሞ ኸ ኣምላኽነት ዶ ክንህቦ ኣሕዋት? ቃል ብቃላ ንኣምላኽ ዝረኣየ ንየሱስ ዝረኣየ ንኣምላኽ ርእዩ እዩ እንታይ ኢልናያ? ኦኬ፣ ንኣምላኽ ንየሱስ ዝቀተለ ንኣምላኽ ቀቲሉ እዩ ክንገብራ? ለኣኑ ተቀቲሉ እዩ። ንኣምላኽ ዝሰቀለ መስቀል ንየሱስ ዝሰቀለ መስቀል ንኣምላኽ ሰቂሉ እዩ ክንገብራ? ስለምንታይ ቃል ብቃሉ ዘይንወስዶ? እዚ ንፀርጎ ነዚ ከዓ ንህቦ። ኣዳም ሰን ስለምንታይ ሸቀጥ ንገብሮ ኣለና? ቃል ብቃሉ ቃል ኣምላኽ ኢሎም ይቅበልዎ እንተለዉ ስለምንታይ ዘይወስድዎ ቃል ብቃላ? ነዚ ትወስዶ፣ ነዚ ትፀርጎ። ትደሎ ከም ዘሎ ክወስዱ ኣለዎ። ካልኣይ ከዓ፣ እሳ እንታይ ኣንቢብካ ኣላ ኣዳም ሰን? ኣብቲ ሓሳብ፣ ንዓ ኣብኣ ክኣቱ። እወ፣ እዚኣ ቁፅሪ 5:9 ማቴዎስ እንታይ ትብል? ገበርቲ ሰላም ውሉድ ኣምላኽ ክበሃሉ እዮም እሞ ብፁዓን እዮም። ስለዚ እቶም ገበርቲ ሰላም ፅቡቅ ዝገብሩ ወይ ሰላም ዝገብሩ ወይ ገበርቲ ሰላም ዝኾኑ ውሉድ ኣምላኽ እዮም፣ ብፁዓን ከዓ ክበሃሉ እዮም ይብል ኣሎ ማለት እዩ። እታ ዘምፃእኻያ። ኣብ ማቴዎስ 5:44 ከዓ እንታ ወሪድካ ዘለኻዮ፣ 44 ስጋብ 45 ኣብኣ ዘላ እቲ ሓሳብ ከዓ። ኦኬ፣ 44 እንታይ ይብል? ኣነ ግና እብለኩም ኣለኹ፣ ጸላእትኹም ፍተዉ፣ ንዝረግምኹም መርቑ፣ ውሉድ እቲ ኣብ ሰማይ ዘሎ ኣቦኹም ምእንቲ ክትኮኑ፣ ንሱ ንኽፍኣትን ንሕያወትን ጸሓይ የብርቕ፣ ንጻድቃን ንሓጢኣትን ድማ ዝናብ የዝንብ እሞ፣ ንዝጸልኡኹም ጽቡቕ ግበሩ፣ ስለቶም ዝጸርፉኹም ኦኬ። ዝሰጉኹም ጸልዩ። ስለዚ እንታይ ይብል ኣሎ? እቲ ኣብ ሰማይ ዘሎ ኣቦኹም ምእንቲ ክትኮኑ፣ ውሉድ እቲ ኣብ ሰማይ ዘሎ ኣቦኹም ክትኮኑ። እንታይ እዩ ኣዳምሶን፣ ኣነ ክሓተካ፣ እንታይ እዩ ኣነ እዚ ሕጂ ንኣብነት ጸላእተይ ተፍቂደ ዝኾነ ነገር እንታይ ገይሮም ከምዚ ሕጂ ትእዛዝ መጺኡኒ ዘሎ፣ ውሉድ እቲ ልዑል ኣምላኽ እንተኸይነ እንታይ እዩ ፍልልየይ ካብ የሱስ? ወዲ ኣምላኽ ኢሉ ተጸዊዑ ኣሎ፣ ወዲ እቲ ልዑል ኣምላኽ ኢሉ ተጸዊዑ ኣሎ። ኣነ ኸኣ ገበርቲ ሰላም፣ ኦኬ። ወኣማ ኣነ ፈኣቁሉ ለኩም ኣሕቡ ኣዕዳእኩም፣ ንጸላእትኩም ኣፍቅርዎም ኢለ፣ ኦኬ። ባርክዎም ነቲኦም ዝጸርፉኩም ኢለ፣ ኦኬ ኢለዮ። ኣሕስኑ ኢላ ሙብغዲኩም፣ ነቲኦም ሕማቕ ዝሓስብልኩም ጽቡቕ ሕሰብሎም ኢሉ፣ ኦኬ ኢለዮ። ወሰሊ ምን ኣጅሊ ለዚነ ዩሲኡን፣ ነቲኦም ሕማቕ ዝገብርኩም ንዕኦም ጸልዩ ኢሎም ኢሉኒ፣ ኦኬ። ወይጥርዱነኩም፣ ስለምንታይ? ደቂ እቲ ልዑል ኣምላኽ ክትኾኑ፣ ኣቦኹም ኣብ ሰማይ ዘሎ ደቁ ክትኮኑ ኢሉኒ። ኦኬ፣ እዚ ትእዛዛት እዚ ኩሉ ብልቢ ተቐቢለዮ ይፍጽሞ ኣለኹ። እንታይ ክኸውን እየ? ወዲ እቲ ልዑል ኣምላኽ ክኸውን እየ። ኣዳምሶን ሓወይ፣ እንታይ እዩ እቲ ፍልልይ ናተይን ናይ ኢየሱስን? ወዲ ኣምላኽ እሱ ተባሂልዋ ኣሎ። ኣነ ኸኣ ወዲ ኣምላኽ ተባሂለ ኣለኹ ኣብቲ ማቴዎስ 5:9፣ እንደገና ኸኣ ማቴዎስ 5:44 ስጋብ 49፣ ወዲ እቲ ልዑል ኣምላኽ ክትከውን እዚ ትእዛዛት እዚ ፈጽሞ ተባሂሉ ኣለኹ። ፈጺመዮ። እንታይ እዩ እቲ ፍልልይ ናተይን ናቱን? ወዲ ኣምላኽ ደብለኒ ዘሎ ቃል ብቃል ኣብዚኣ ይወስድዋ እንተለዉ እንታይ እዩ እቲ ፍልልይ? ብመሰረቱ ፍልልይ የብሉን። ምኽንያቱ ኣስንኳይ ዶ ማለት ዝኾነ ሰብ ሲ ኣብዚ ክንሪኦ ዝጸናሕና እውን ኩሎም እቶም ነቢያት ዝነበሩ መብዛሕትኦም ያዕቆብ፣ ኤፍሬም፣ ካልኦት እውን ጠቕሶም ነይሩ። እዚኣቶም እውን ኩሎም ደቂ ኣምላኽ ክበሃሉ እዩ ዝብሎም፣ ወይ ከዓ ደቀይ ዝበሎም ማለት እዩ። በኹሪ ወደይ ዝበሎም ሰባት ማለት እዮም። በኹሪ ወደይ ማለት ከዓ ናይ መጀመርያ ወደይ ማለት እዩ። መጀመርያ ወደይ ኢሉ ዝዛረበሎም በኹሪ ወደይ፣ በኹሪ ወደይ እንዳበለ እውን ኣለዎም። ስለዚ ሕጂ እቲ ትርጉሙ ወዲ ኣምላኽ ክብል ከሎ ትርጉሙ እንታይ ማለት እዩ እንድሕር ኢልና ናብዚ መጺእና፣ መጀመርያ ውሉድ ኣምላኽ ክብል ከሎ እቲ ኣገላልጻ ናይ መጽሓፍ ቅዱስ እንታይ እዩ ዘሎ? ምስቶም ናይ ካልኦት ነቢያትን ምስቲ ሕጂ ናይ ማቴዎስ 5:9-44 ክንሪኦ ዝጸናሕና ኩሉ እውን ውሉድ ኣምላኽ ክኸውን ዘኽእለሉ ነጥብታት ኣለዎ ማለት እዩ። ስለዚ ውሉድ ማለት ሕጂ ኩሉ ገበርቲ ጽድቂ ዝገብሩ ሰባት፣ ሰላም ዝገብሩ ሰባት፣ ናብ ፈጣሪኦም ዝቐረቡ ሰባት፣ በቲ ናቱ ትእዛዝ ዝኸዱ ሰባት ውሉድ ኣምላኽ ክበሃሉ ከም ዝኽእሉ እዩ ዝነግረና ዘሎ ማለት እዩ። ስለዚ ሕጂ ካብዚ ሓሳባት እዚ ኣይወፀን። ወላ ናይ የሱስ እንድሕር ርኢና እውን ፍልይ ከብሎ ዝኽእል ነገራት የለን። በስ ኣነ ብዚ ሕጂ ዓቕልየን እስኪ ኣእምራዊ ዝኾነ እንተኣሽሙ ንውሰድ ኣነ ንስኻን ኢድሪስ። ሕጂ ሓደ ክርስትያን ወዲ ኣምላኽ እዩ ንየሱስ ፍሉይ እዩ፣ ፍሉይ ክብሎ ከሎ ንሱ እንኮ ወዱ እንተ ደኣ ካብዚ ሕጂ ንብሎ ዘለና ወፃእ ዝሓስቦ ኮይኑ ፍሉይ እዩ ኢሉ ካብዚ ሕጂ ንዛረቦ ዘለና ካልኦት ህዝቢ፣ ካልኦት ነቢያት ውሉድ ኣምላኽ ካብ ዝበሃሉሉ ሓሳባት ፍሉይ እንተ ደኣ ናይ የሱስ ኮይኑ እንታይ ማለት እዩ ሕራይ ንብሎ። ኦኬ፣ እንታይ ኢኻ ትብል ዘለኻ ንብሎ። ውሉድ ኣምላኽ ክብሎ ከሎ እንታይ ወሊድዎ? ሕጂ ሶም እንታይ እዮም ዝብሉ ዘለዉ? Begotten, not made እዮም ዝብሉ። Not made ማለት ተፈጠረ ኣይኮነን፣ ከምዚ ተፈጠረ ነገር ኣይኮነን፣ እንታይ ደኣ ተወሊዱ እዩ። እሞ እንታይ ማለት ከ እዩ መሊስካ ትብሎ? እግዚኣብሔር ድዩ ወሊድዎ? እወ። ሕራይ ከመይ ኢሉ እዩ ወሊድዎ? እንተ ደኣ ከምዚ ዓይነት ሓሳባት ከምዚ ሕጂ ንጠቕሶ ዘይብልና ዝነበርና እንተ ደኣ ነዚ ሕጂ ትቃወሞ ኾንካ ናይ የሱስ ጉዳይ እንታይ ማለት እዩ ኢልካ እንድሕር ሓቲትካዮ ክምልሰልካ ዝኽእል የለን፣ ወይ ድማ ወሊድዎ እዩ ዝብለካ። እሞ ወሊድዎ እንታይ ማለት እዩ? ምስ ማርያም ተራኺቡ ወሊድዎ ማለት ድዩ? ኣይኮነን ክብል እዩ። ብመንፈስ እዩ ወሊድዎ ክብል እዩ። ኦኬ፣ ሕጂ ሓደ ብዚ እንታይ ኣሎ? ብመንፈስ እንድሕር ወሊድዎ ትብል ኮንካ መጀመርያ ነገር መንነት ናይ ፈጣሪ ሕጂ ክትፈልጥ ግባእ ማለት እዩ። መንፈስ እንታይ ማለት እዩ? ኣዳም ከመይ ገይሩ ተፈጢሩ? ሄዋን እውን ከመይ ገይራ ተፈጢራ? ማለት ኣዳም ብዘይ ኣቦን ኣደን ተፈጢሩ ካብ ዘይነበረ መጺኡ። እቲ መንፈስ ንዕኡ ዘስርሖ እንታይ እዩ? ካበይ መጺኡ እቲ መንፈስ ሰብ ከግብሮ ዝኸኣለ? ኣቦ የብሉ፣ ኣደ የብሉ፣ ኣብ ማሕፀን ኣይዓበየ፣ ዓብዪ ኮይኑ ባዕሉ ዝፈጠሮ ማለት እዩ። ከምዚ ዲቨሎፕ ዝገብር ነገር ኣይኮነን። ከምዚ ቀስ እናበለ ዝዓበየ ዝዓበየ። የሱስ ግን ብዕቤትን ብጸጋን ኣብ ደቂ ሰባትን ኣብ ማእከል ደቂ ሰብን ኣምላኽን ብዕቤቱ ብህንጸት ነብሱ ማለት እዩ። ዕቤቱን ብጸጋን እንዳዓበየ ኸደ እዩ ዝብሎ። እንዳዓበየ፣ እንዳዓበየ፣ እንዳዓበየ ዝኸደ ሰብ እዩ። ኣብ ማሕፀን ከዓ ዝነበረ ሰብ እዩ። ሕጂ እንድሕር ብተኣምር ወገን ርኢናዮ ናይ ኣዳም ይብርትዕ። ናይ ኣዳም ይብርትዕ እንድሕር ብተኣምር ወገን እንድሕር ርኢኻ ካብ ዘይነበረ፣ ካብ ሓመድ ካብ ዘይነበረ ነገር ኣብ ማሕፀን ሰብኣይ ኣብ ማሕፀን ሰበይቲ ኣይኣተወ፣ ገለ ኣይኣተወ፣ ወላ ሓንቲ ቀጥታ። ድሓር ከዓ ንዑ ዘዕበየቶ 2 ዓመት ጦባ እንተኣሽሙ ጸባ እንዳስተየት ዘዕበየቶ እውን ኣደ የብሉን። እዚ ሕጂ ብርቱዕ እንተኣሽሙ እዩ ኮይኑ፣ ድሕር ዳ ኣምላኽ ክበሃል ኮይኑ ንሱ እዩ እቲ ዝቐረበ ዘሎ። ብተኣምር፣ ዓብዪ ተኣምር ዝተወልደ ማለት እዩ። ስለዚ ሕጂ እንታይ ማለት እዩ? ጉዳይ ናይ ኣዳም ርኢና፣ እንደገና ሄዋን እውን እንተ ደኣ ርኢናያ ኣደ የብላን። ወላ እውን ኣቦኡ፣ ኣቦኣ እንተበልና ንዕኡ፣ ንሱ እውን ኣቦኣ ኣይኮነን። ነገር ግን ካብኡ ተፈጠረት እያ። ንሳ እውን ካብ ሓደ ዓፅሚ ተፈጠረት እያ፣ ካብ ሓደ ስጋ ናቱ ተፈጠረት እያ። ስለዚ ስኒ እዚ ዓበይቲ ተኣምራት እውን ኣሎ። ነዚ ሰጊርካ ኸድካ ንሓደ ሰብ ካብ ውሽጢ ማሕፀን ዝዓበየ ዝተወልደ ከም ሰብ ኮይኑ፣ እንደገና ሰብ እዩ፣ ይበልዕ ሰቲ፣ ከም ህዝቢ ምስኣቶም ነብር ኸይድ ነበረ፣ ኣምላኽ እዩ ንኽትብሎ ብጣዕሚ ኣጸጋሚ እዩ። ወላ ወዲ ኣምላኽ ንኽትብሎ እውን ኣጸጋሚ እዩ። ምኽንያቱ ትርጉም ናይ ወዲ ኣምላኽ ዝብል ኣይትፈልጥን ኢኻ ማለት እዩ። ስለዚ ትርጉም ናይ ወዲ ኣምላኽ ዝብል ኣብ መጽሓፍ ቅዱስ ብኸምዚ መልክዕ እዩ ተገሊጹ ዘሎ። ካብዚ ፍሉይ ነገር ሲ የብሉን ማለት እዩ። ነቲ ዝሓተትካኒ ኢድሪስ፣ ምሳይ ኣለኻ? ኤግዛክትሊ። እወ፣ ኣለኹ ምሳኻ። ስብሓንላ፣ እዚኣ ዛረባ ዝነበርካ ዳምሶን ሓወይ፣ ልክዕ፣ ልክዕ። ለኣኑ፣ ስብሓንላህ፣ እዚኣ ከዓ ኣምፂእካ ነርካ። ለኣኑ፣ ከምዚ ወገን እዚ ንወስዶ እንተ ኸይና፣ ሕጂ ከዓ እስኻ ብቁርኣን ኣቕሪብካ ነርካ፣ ጽቡቕ ኣለኻ። ኣዳም ለኣኑ ኣቦ የብሉን ኣዶ የብሉን። ብከምዚ ወገን ክወስዶ እንተ ኸይና፣ ልክዕ ንኣዳም ከማን ልዕሊ ኢየሱስ ክንህቦ ኣለና። ሓንቲ ነገር ኣለኻ ኣዳምሶን ሓወይ፣ ከም ሓሳብ ጌርና ክነቕርባ ነቲኦም ሰባት ትጠቅም ኢለ ዝወስዳ። ኣብ ዕብራውያን 7፣ ያሬት ድሓር ከዓ ተንብባ እንዳሓለፍካ ወላ እንደወገንካን፣ ኣብ ዕብራውያን ምዕራፍ 7 ፍቕዲ ካብ 1 ወላ እንተጀሚሮማ ክርድኦም፣ እዚ ሰብ እዚ ሽሙ መን እዩ ገለ ክርድኦም እንተደልዮም ካብ 1 ይጀምርዎ። ለኣኑ እቲ መፅሓፍ ቅዱስ ካብ ላዕሊ ጀሚርካ እንተንቢብካዮ እቲ ነገር ኣስፊሑ ስለ ዝርዳእካ ማለት እዩ ነቲ ሰማዒ። ግን ኣብ 3 እንታይ ይብሎም? ኣብ ዕብራውያን ምዕራፍ 7:3፣ ብዘይ ኣቦ፣ ብዘይ ኣደ፣ ብዘይ መዓልቲ ኮይኑ ዝተወለደ ሰብ ስጋብ ሎመዓልቲ ከዓ ኮይኑ ምሳና ኣብዚ ዓለም ይነብር ኣሎ። እዚ ኣነ ብወገነይ ኦልማይቲ ጎድ ኣደ ዘይብሉ ኣቦ ዘይብሉ፣ ኢየሱስ ኣደ ኣላቶ፣ ኣቦ ዘይብሉ ኣደ ዘይብሉ፣ ብምንታይ ኢኻ ሕጂ ትብሎ ነዚ ሰብ እዚ? ነዚ ወዲ ኣምላኽ ከዓ ኮይኑ ይነብር ኣሎ ኢልና ኣብ መጠረሽታ። ስለምንታይ? ኣቦ ስለ ዘይብሉ ኣደ ዘይብሉ፣ እሞ ከዓ እንታይ ኮይኑ ተባሂቡሎ እዚ? እዚ ኣምላኽ ኮይኑ ልዕሊ ኢየሱስ ማሕ በፂሑ ነይሩ። በዚ ደረጃ እዚ ንወስዶ ነርና እንተንኸውን። ለኣኑ ረኣዮ፣ ኣቦ የብሉን ኣዶ የብሉን፣ እንደገና ከዓ ወዲ ኣምላኽ ኢሉ ይፅዋዕ ኣሎ። እንታይ እዩ እዚ ኸ ክትብሎ በዚ ክናቀረብ እንተኸይና። ግን እቲ ሰብ ደሓን ይመራመሮ፣ መፅሓፉ ስለ ዝኾነ ይመራመሮ። ኣብ ወንጌል ሉቃስ 6:35፣ በል ኣሕቡ ኣዕዳኢኩም፣ ከምዚ ልክዕ ድላ ዝነበረ ዓንቶይ፣ ብካሊእ ሕጂ ብካሊእ ላዕሊ፣ ብካሊእ ፍልይ ዝበለት ክትመፀና እያ። በል ኣሕቡ ኣዕዳኢኩም፣ ነቲኦም ፀላእትኩም ኣፍቅርዎም ይብለና ኣሎ። ሉቃስ 6:35፣ ኣሕስኑ ወቅርዱ ወኣንቱም ላ ተርጁን። ሃቡ ንሰብ ግን ካብኦም ኣይትፀበ ይብለና ኣሎ። ኦኬ፣ ትእዛዛት እዩ እዚ። እዚ ነገር እዚ ሰብ ክቅበሎ ኣለዎ፣ ክፍፀም ከዓ ኣለዎ። ድሓር ከዓ እቲ ብስራት ከዓ ብድሕሪኡ ትመፀና ነገር ክንርኢ ኣብቲ ምዕራፍ እዚ ዘለናዮ። ኦኬ፣ ክትህቡ እንከለኹም ክህበኹም ኣይትፀበ ይብለና ኣሎ ብሓሳብ። ፈኩኑ ኣጅረኩም ዓዚመን። ስለምንታይ? እቲ ካብ እግዚኣብሔር ትወስዶ ፅድቂ ዓቢ ክኾነልኩም ኢሉና። ወተኩኑ፣ እዚ ኩሉ ምስ ገበርና ኸ ሂብና ክህቡና ክንፅበ የብልናን። ሓጊዝና ክሕግዙና ክንፅበ የብልናን። እዚ ይብለና ኣሎ እዚ ትእዛዛት እዚ። ስለምንታይ እዩ? ወተኩኑ ኣብናእ ልዓሊ፣ ደቂ እቲ ልዑል ኣቦኹም ክትኮኑ ይብለና ኣሎ። ደቂ እቲ ልዑል። ኦኬ፣ ደቂ እቲ ልዑል እንታይ ኸይና? እንታይ እዩ ማለት እዩ? ኣቦ ኣምላኻት ዲና ክንከውን? ኢየሱስ ወዲ ኣምላኽ እዩ፣ ኣምላኽ እዩ፣ ከምኣ ክንወስዳ እንተ ኸይና። ፈኢነሁ ሙንዕም ዓለ ሸሪር ወልብሪር። ነቲኦም ጻድቃን ወቲኦም ርኹሳት ንኩሎም ብሓሳብ እዩ፣ ሓሳብ እዮም ድህቦም ይብለና ኣሎ። ሕጂ እዚ እንታይ እዩ? ደቂ እቲ ልዑል ኢልና ኣሎ። ልክዕ ከምዚኣ እንተ ጌርና፣ እዚኣ ነገር እዚኣ ተኣዘዘ እዚኣ እንተ ፈጺምና፣ ደቂ እቲ ልዑል ክንከውን ዲና? ኦኬ፣ እንታይ ኸይና ኸ? ወዲ ኣምላኽ ትብል ኣምላኽነት ድያ እንታይ እያ ክትከውን? ለኣኑ ብኢየሱስ ክትበጽሕ እንከላ ኣምላኽነት ትህቦ። ተኣምር ብፍቃድ እግዚኣብሔር ይገብሮ ኣለኹ እንዳበለ ኣምላኽነት ትህቦ። እዚ ኩሉ ስልጣን ካብ እግዚኣብሔር ተዋሂበዮ ክብል እንከሎ፣ ላላ ኣምላኽ እዩ ትብሎ። እዋ እሞ ይበልዕ ይሰቲ፣ ይሳቂ፣ ኣብ መስቀል ተሸንኪሩ፣ እዚ ኩሉ እንዳረኸ ላላ ኣምላኽነት ኢኻ ትብሎ። ህዝበይ፣ እቲ ጸገም ናብ መን እዩ? እቲ ጸገም ኣብ መጽሓፍ ቅዱስ የለን፣ ወላ ኢድ ሰብ እንተኣትይዎ፣ እቲ ነገር ርዱእ እዩ። እቲ ጸገም ኣብቲ ህዝቢ እዩ ዘሎ። ክሳብ መዓስ እዩ እቲ ሰብ ክሳቀ? ክሳብ መዓስ እዩ ነፍስኻ ክሳቀ? እወ፣ እቲ ጸገም ናባኻ እዩ ህዝበይ። እቲ ጸገም ናባኻ እዩ። ለኣኑ እቲ ጽሑፍ ቃል ብቃሉ ከምቲ ትብሎ ዘለኻ፣ ከምቲ ኣቕሽሽቲ ዝብሉኻ ዘለዉ፣ በቃ ውሰዶ፣ ውሰዶ፣ ላ፣ ምሽፋን የለን። ኣብ ዝኾነ ነገር ክሽፈን ይኽእል እዩ፣ ግን ኣብዚ ናይ ህይወት ነገር ምሽፋን የለን። ዳምሶን ሓወይ፣ ተፈደል። እንታይ ትብል? ኦኬ፣ ኣብዛ ዘምጻኻያ ናይ ዕብራውያን 7 ካብ 1 ክሳብ 3 እንድሕር ርኢናዮ፣ ዕብራውያን እታ ክሳብ ሕጂ ክርስትያን ዘይምልስዋ ዓባይ እያ። ሓደ ሓደ ግዜ ንየሱስ ይህብዎ፣ ንሱ የሱስ ንጉስ ሳሌም ስለ ዝበለ የሱስ ኢሎም ይህብዎ። ብጣዕሚ ዝገርም እዩ። ገሊኦም ንየሱስ እዮም ዝህብዎ። እዚ እኮ የሱስ እዩ ይብልዎ። ግን ዝገርም እዩ። መልከ ጻድቅ ኣብ ግዜ ኣብርሃም ነይሩ እዩ። ኣብ ግዜ ኣብርሃም ንኣብርሃም እውን ረኺብዎ ነይሩ። ስለዚ የሱስ ቅድሚ ሕጂ እውን ሰብ ኮይኑ መፂኡ ነይሩ ማለት እዩ። ተረዲእካኒ? ስለዚ የሱስ ቀደም እውን ኣብ በዓል ኣብርሃም ግዜ ሰብ ኮይኑ ይዛወር ነይሩ ማለት እዩ ሽዑ። ብጣዕሚ ዝገርም እዩ። ስለዚ ክንደይ ግዜ እዩ እዚ ኣምላኽ ዝበሃል፣ እቲ እግዚኣብሔር ከም ሰብ ኮይኑ ኣብ ዓለም ዝመጻሉ ግዜ ክንደይ እዩ? እዚ ደኣ ልክዕ ናይ ሂንዱይዝም እንዲ ኮይኑ፣ ሂንዱይዝም እኮ ከምኡ እዮም ዝብልዎ። መበል ሸውዓይ ግዜ መፂኡ ኢሎም ዝኣምንዎ እዮም። እዚ ሕጂ ናይ ሂንዱ እንተኣሽሙ ዘሎ፣ ኣምላኽ ኢሎም ዝኣምንዎ ሸውዓይ ግዜ ኣብ መሬት ዝመፀ ኣምላኽ ኢሎም እዮም ዝኣምንዎ። ንሸውዓይ ግዜ መፂኡ። ስለዚ እንተ ደኣ ነዚ፣ ንመልከ ጻድቕ የሱስ እዩ ክትብሎ እንድሕር ኮንካ፣ እዚ ብጣዕሚ ጸገም ኣለካ ማለት እዩ። ምኽንያቱ ኣብ ኣብርሃም ዝነበረ እዩ እዚ። እሞ ኸዓ ካህን እዩ፣ ካህን ናይ ሓደ ካህን ዝነበረ ናይ የሩሳሌም ካህን እዩ። እዚ ብጣዕሚ እቲ ዓብዪ፣ ናይ ኣምላኽ ጠባይ ዝወሰደ ካብ የሱስ ንላዕሊ ኣብ መጽሓፍ ቅዱስ ከምዚ ሰብ የለን። ወላ ኣምላኽ ንባዕሉ ስኒ ከምዚ ዓይነት ኣይተገለጸን። ኣምላኽ ንባዕሉ ስኒ ብከምዚ መልክዕ ኣይተገለጸን። ብጣዕሚ እዩ ዝገርም። እዚ መልከ ጻድቕ እዚ ነታ ጥቕሲ ከንብብ ኣይሓይሽ። መልከ ጻድቕ ሲ ንጉስ ሳሌም ካህን ልዑል ኣምላኽ ኢልዎ። ንኣብርሃም ነቶም ነገስታት ስዒሩ ክምለስ ከሎ እተቐበሎ እሞ ዝባረኾ ኢልዎ ኣብ ግዜ ኣብርሃም። ኣብርሃም ድማ ካብ ኩሉ ዕሽር ዝመቐሎ ቀዳመይቲ ትርጉም ስሙ ንጉስ ጽድቂ፣ ድሓር ከዓ ንጉስ ሳሌም ማለት እዩ። ንጉስ ሰላም ማለት እዩ ይብል። ሕጂ ንጉስ ሰላም ስለ ዝበለ፣ ኢየሱስ እዩ ኢሎም ዝጽውዕዎ ኣለዉ ማለት እዩ። ግን እንድሕር ርኢና እሞ ኢየሱስ ደኣኒ፣ ኢድሪስ ሓደ ብዚ እንታይ ይገርመኒ መስለካ? ቅድሚ እታ ቁጽሪ 3 ምብጻሐይ እንታይ ይብሉ መስለካ? ኢየሱስ ንምንታይ መጺኡ ብዛ ዓለም? ካብቲ ቀንዲ ዝብልዎ ኢየሱስ ሰብ ኮይኑ ወይ ከዓ ኣምላኽ ሲ ከም ሰብ ተገሊጹ እዩ መጺኡ ይብሉ ሕጂ ንኢየሱስ። ኣምላኽ እንድሕር ደኣ ሰብ ኮይኑ መጺኡ ስለምንታይ እዩ ሰብ ክኸውን ኣድልይዎ እንድሕር ኢልካዮም፣ ናይ ህዝቢ ሓጢኣት ሲ ሰብ ኮይኑ መጺኡ፣ ክቕተል ስለ ዘለዎ፣ ከምኡ ከይኮነስ ናይ ህዝቢ ሓጢኣት ካብዚ ዓለም ክነጽህ ኣይክእልን እዩ ዝብል ኣተሓሳስባ ኣለዎም። ስለዚ ነዚ እዩ ሓደ ንጹህ ሰብ ተደልዩ ማለት እዩ። ሰብ ኮይኑ ባዕሉ ስኒ ሰብ ኮይኑ መጺኡ ነዚ ኩሉ፣ ሓጢኣት ዝተሰኪሙ ነዚ ኩሉ ሓጢኣት ከንጽሃና ይብሉ ማለት እዮም። ሕራይ ኢየሱስ እንድሕር ከምዚ ኢሉ ዝመጸ ኮይኑ መዓስ እዩ መጺኡ ተልካዮም ከዓ ካብ ግዜ ማርያም ማለት እዩ። ብማርያም ተወሊዱ ከምዚ ኮይኑ። እሞ ኣብዚ ረኣኒ መልከ ጻድቕ ዳ ኢየሱስ ትብልዎ ዘለኹም ኣብ ኣብርሃም ግዜ እንዲ ነይሩ። ሽዑ ዳ እንታይ ክገብር እዩ መጺኡ ነይሩ? ሽዑ ኸ ካልእ ሓጢኣት ነይሩ ድዩ ወይ ከዓ ንኻልእ ስራሕ ድዩ መጺኡ ነይሩ ሰብ ኮይኑ? ኣምላኽ ከሎ ስኒ ሰብ፣ ከም ሰብ ኮይኑ ዝመጽኣሉ ምኽንያት እንታይ እዩ ኣብዚ ግዜ እዚ? ኣብ ናይ ኣብርሃም። ዋይ፣ እቲ ኣምላኽ ሽዑ ግዜ ሰብ ኮይኑ ምስ ኣብርሃም ተዘራሪቡ፣ ዕሽሪት ገለ ወሲዱ ካህን ከዓ ተባሂሉ ማለት እዩ። ዋይ፣ ስለምንታይ ሰብ ኮይኑ? ስለዚ ኣምላኽ እዚ ኣብ ቀደም እውን መጺኡ ነይሩ ማለት እዩ ሰብ ኮይኑ። ሕጂ ከዓ ኢየሱስ ዝበሃል ከዓ ከም ኢየሱስ ኮይኑ መጺኡ ከዓ ነቲ ሓጢኣት ንኻልእ ዕላማ ማለት እዩ። ከምዚ ዲኹም ትሓስብዎ እቲ ኣምላኽ? ከምኡ ግን ኣይኮነን። ግን ኣብ ቁጽሪ 3 እንታይ ይብል ምዕራፍ፣ ዕብራውያን 7:3? ብዘይ ኣቦ ኢልዎ። ሕጂ ናይዚ ጉዳይ ክገልጽ ከሎ ናይዚ ንጉስ ሳሌም ዝበልናዮ ብዘይ ኣቦ፣ ኣቦ የብሉን፣ ብዘይ ኣደ፣ ኣደ የብሉን፣ ብዘይ ቁጽሪ ወለዶ፣ ቁጽሪ ወለዶ የብሉን። ካብዚ ከምዚ ወለዶ መጺኡ፣ ካብ እንዳኣከለ መጺኡ ዝበሃል ቁጽሪ ወለዶ የብሉን። ኣብ መጽሓፍ ቅዱስ ናይ ወለዶ ቁጽሪ ብዙሕ እዩ ዘሎ። ንየሱስ ከማን ናይ ወለዶ ቁጽሪ ገይሮምሉ ኣለዉ፣ ኣቦ ዘይብሉ እንከሎ ማለት እዩ። ሕጂ እዚ ግን ፍጹም የብሉን። መጀመርታ መዓልትታት የብሉን። ሕጂ ርኢኻ፣ መጀመርታ መዓልቲ የብሉ፣ መወዳእታ ህይወት የብሉ። ግናኸ ንወዲ ኣምላኽ ተመሲሉ ንሓዋሩ ካህን ኮይኑ ይነብር ኣሎ። ንሓዋሩ ካህን ኮይኑ ይነብር ኣሎ ብሉ ኣለዉ። እዚ ሕጂ መን እዩ እዚ? ካህን ኮይኑ ንሓዋሩ ዝነብር እዩ። ካህን ኮይኑ ይነብር ኣሎ። ኣበይ ቦታ እዩ ዘሎ እዚ ካህን እዚ? ቀደም ኣብ ኣብርሃም ርእይዎ ነይሩ። ሕጂስ ኣበይ ቦታ እዩ ዘሎ? ብጣዕሚ ዝገርም እዩ። እዚ ኣነ እንታይ ይብል መስለካ? ካህን ገለ እትዮምሉ እምበረይ፣ እዚ ሓደ ካብቲ ናይ ኣምላኽ ዝነበረ፣ እንታይ ሽሙ እዩ? ባህርያ፣ መንነት ናይ ኣምላኽ ዝነበረ ናብዚ ሰብኣይ ዘምፅኦ ኮይኑ ይስምዓኒ። ምኽንያቱ ኣምላኽ ኣቦ የብሉን፣ ኣደ የብሉን። ለም የሊድ ወለም ይውለድ ዝብል ማለት እዩ። ኣቦ የብሉ፣ ኣደ የብሉ፣ ኣይወለደ፣ ኣይተወልደ። ብዘይ ቁፅሪ ወለዶ መጀመርታ የብሉ፣ መወዳእታ የብሉ። ወለም የኩን ለሁ ኩፍወን ኣሓድ፣ ንዑ ዝመስል እውን ጨርሽ የለን ዝብል ኣተሓሳስባ ኣብዚ ምፂኦም ንሓደ ካህን ዝሃብዎ ኮይኑ ስምዓካ ማለት እዩ። ስለዚ እዚ እቲ ዓብዪ ናይ መፅሓፍ ቅዱስ ማለት ንኻልእ ሰብሲ ማዕረ ከመይ ኣቦ የብሉ ሰብ፣ ኣቦ ዘይብሉ ሰብ ኣሎ ድዩ? ኣደ ዘይብሉ ሰብ ኣሎ ድዩ? ብጀካ ኣብርሃም፣ መን ሽሙ? ብጀካ ኣዳም ማለት እዩ። ኣዳም ኣቦን ኣደን የብሉን። ሄዋን እውን ካብኡ እያ ተፈጢራ። ኢየሱስ ከዓ ኣቦ የብሉን፣ ብዘይ ኣቦ እዩ ተፈጢሩ። እዞም ሰለስተ እዮም ዘለዉ። ካልእ ሲ ኣቦ የብሉ፣ ኣደ የብሉ፣ ወለዶ የብሉ፣ ካበይ መፂኡ ይፍለጥ? እንታይ እዩ እዚ? ብጣዕሚ ዝገርም እዩ። ሕጂ ብዛዕባ ናይዚ ክትሓስቦ ከለኻ፣ ወላ ተመርሚርካዮ፣ ወላ ንሳቶም እውን ክምልስዎ ዘይክእሉ ሓደ ዓብዪ ነገር እዩ ናይ መልከ ጻድቅ ማለት እዩ። ናይ መልከ ጽድቅ እዮም ዝብልዎ። ስለዚ እዚኣ እታ ሽሙ ቀጽል። ኣብዚኣ ስብሓንላህ ዳምሰን፣ ወላሂ እቲ ነገር፣ ዕብድ በለ ዝሕለፍ ነገር ኣይኮነን። ዋላ እቲ፣ ካብቲ ክሳይ ብለና እምበር፣ ኣነ ብጣዕሚ እንታይ በልኩ፣ እዚኣ እንታይ ምርኣኹ፣ ወላ ኣብ ሰማዕቲ ከማን እዚኣ ኣውፂእኩም ምስቲ መዕረፍ ጠቂዕኩም፣ ንሰብ ጠቃሚት እያ። ለኑ እዚ መልክ ሳድቅ ዝበሃል ዘሎ፣ መልክ ጻድቅ ዝበሃል፣ ብዓረብ መልክ ጻድቅ ዝበሃል፣ ንጉስ ሳሌም ከዓ ይበሃል። ኣቦ የብሉን፣ ኣዶ የብሉን። ካህን ኮይኑ ስጋብ ሎመዓልቲ ከዓ ይነብር ኣሎ። የሱስ እንታይ ኢሎም? ዝኾነ ሰብ፣ ወላ ተማሃራይ እንተ ኾይንካ፣ የሱስ እንታይ ኢሎም ከዓ? የሱስ ኣደላቶ እንታይ ኢልካ? እዋ ኣደላቶ ክብለካ እዩ። መን እዩ ኣዲኡ እንታይ ኢልካዮ? ድንግል ማርያም። እዚ ሰብ እዚ እሞ ኣብ ዕብራውያን ምዕራፍ 7 ፍቕዲ 3 ኣቦ የብሉን፣ ኣዶ የብሉን። ኣቦ የብሉን፣ ኣዶ የብሉን። ከመይ ገይሩ የሱስ ይኸውን ክትብሎ ኢኻ? ኣብዚኣ ሕጂ ጠጠው ክብል እዩ። ጠጠው ክብል እዩ። እሞ ኣምላኽ እዩ ክብለካ ይብለካ ከዓ ብክልተ ኢዱ ካብ ኣብርሃም፣ ካብ ሓደ እንተ ጀሚርካ፣ ካብ ኣብርሃም ዕሽር ብክልተ ኢዱ ተቐቢሉ። ኣብርሃም ኣምላኽ ወሪዱ ድዩ ዕሽር ካብ ኣብርሃም ካብ ውግእ ምስ ተመለሰ ዕሽር ዝቅበል? ኣይከውንን እዩ እዚ። ኣምላኽ ክብርኡ ገዲፉ፣ ክብረቱ ኣብ ሰማይ መንግስትኡ ገዲፉ ኣብ መሬት ወሪዱ ካብ ኣብርሃም ካብ ውግእ ዝተመለሰ ዝተማረኾ ነገር ንብረት እዚ ክወስድ ድዩ ኣብ ከምዚ ደረጃ እዚ በፂሑ? ኣይከውንን እዩ ክብለካ እዩ። ስለዚ ቃል ብቃላ እንታይ ኢሎም ካብ ኦርቶዶክስ፣ ካብ ቤንጤ ዝረኸብክዋ፣ ቤንጤ ብዛዕባ እዚ ትዛረበና። ንሕና ነቢያት ኢና፣ ብዛዕባ እዚ ትዛረበና ዝበሉኒ ብዙሓት ኣለዉ። ኦርቶዶክስ ከዓ እዚ የሱስ እዩ ኢሎምኒ። እሞ ኣደላቶ ምስ በልኮም ከዓ በቃ ሸፋፊኖም፣ በቃ ከምኡ ግደፎ። ንሕና ኣደላቶ ኢልና ኢና እምን ኢና። በቃ ኣደ ኣጥያቶ እምበር ኣብ ከብዳ ስለ ዝኾነ ኣደ ኣይኮነትን ኢሎምኒ። ኩሉ ከዓ ዝወሓጥ ነገር ኣይኮነን። ኣብቲ ሓሳብና ክንኣቱ ኣሕዋት፣ ኣብቲ ሓሳብና ክንኣቱ። ትርጉም ዘይብሉ ነገር የለን ኢልካ ክትሓስብ ትኽእል ኢኻ። ከምዚታት ከጋጥመካ እንከሎ፣ ተሸፊኑ ክሓልፍ እንከሎ፣ ከም ኣስላም መጠን ንሕና ትርጉም ዘይብሉ ነገር የለን። ኣብ መጽሓፍ ቅዱስ ቃል ብቃሉ ከዓ እንታይ ንብል? ቅድሚ ሕጂ ትዝክሩ እንተ ኾይንኩም፣ እዚ ወዲ ኣምላኽ ትርጉም ኣለዎ ይሕዋት። እዚ ወዲ ኣምላኽ ዝበሃል ዘሎ ትርጉም ኣለዎ መጽሓፍ ቅዱስ። ዋላ ንሶም እንተዘይነገሩኩም መጽሓፍ ቅዱስ ናይ ሕደ እዩ ትርጉም፣ ትርጉም ኣለዎ። ኣምጽኡሎም ቃል ብቃላ ንሕና ከዓ ክንህባ ኢና እቲኣ ነገር። እንታይ ማለት እዩ ወዲ ኣምላኽ? ኣነ ወዲ ኣምላኽ ተባሂለ፣ ገበርቲ ሰላም ደቂ ኣምላኽ ተባሂሎም፣ የሱስ ወዲ ኣምላኽ ተባሂሉ፣ ዝኾነ ሰብ ወዲ ኣምላኽ ተባሂሉ፣ እሞ ንየሱስ ክትበጽሕ እንከላ እዚኣ ወዲ ኣምላኽ ኣምላኽነት ይህብዎ። ናባይን ናባኻ ክትበጽሕ እንከላ ከዓ ሸለል ይብልዋ። ግን ብመጽህረት መጽሓፍ ቅዱስ ክንትርግማ ኢና። ወዲ ኣምላኽ እንታይ እያ? ብትርጉም ናይ እስልምና፣ እስላም ተርገምቲ ይኮናን ክንጥቀም፣ ናይ ርእስና ይኮናን ክንጥቀም፣ ለኑ ቃል ቀታሊ ስለ ዝኾነ፣ መጽሓፍ ቅዱስ ንሕደ እዩ ትርጉም ስለ ዝኾነ፣ ብመጽሓፍ ቅዱስ ክንትርግማ ኢና። ወዲ ኣምላኽ እንታይ ማለት እዩ? ኣብ ወንጌል ዮሃንስ 5፣ ኣብ ወንጌል ዮሃንስ 5:44 ርኢኻያ ነርካ፣ والذين يؤمنون به باسمه أعطاهم منعهم أن يصيروا أبناء الله። أوكي، الإصحاح الأول في إنجيل يوحنا። أوكي، الإصحاح الأول إنجيل يوحنا يقول: وأما الذين قبلوه، أي قبلوا المسيح، أعطاهم سلطانا أن يصيروا أولاد الله። እዚኣ ኣበይ ኣላ መስለካ ዳምሶን ሓወይ? الذين أعطاهم أن يصيروا أولاد الله። ኣብ መጽሓፍ ቅዱስ ክኸፍት እስከ። أن يصيروا፣ ወንጌል ዮሃንስ 5:44 እስከ ርኤ። 5:44 ኣብዚ ለንቲ መጽሓፍ ልክዕ ብመጽሓፍ ክንዛረቦ ማለት እዩ። ኦኬ፣ 5:44፣ أعطاهم سلطانا أن يصيروا أبناء الله። لا، لا። أعطاهم سلطانا أن يصيروا أولاد الله። ስልጣን ሂብዎም ደቂ ኣምላኽ ክኾኑ ብሽሙ ዝኣመኑ ትብል እያ። ኣብ ወንጌል ዮሃንስ 1:12 ዶ? ዮሃንስ 1:12። እየ። وما كل الذين قبلوه። እዋ፣ ኣብ ወንጌል ዮሃንስ 1:12፣ ኣዳምሶን፣ ብዓረብ ከንብባየ፣ ሽዑ ካብ ትግርኛ ንስኻ ክትገልጻ። ወዲ ኣምላኽ ትርጉም ናታ ኣብዚ ኣላትኩም ኣሕዋት። ኣብዚ ኣላትኩም ቃል ብቓላ ብዓረብ ትርግምቲ እያ። وأما الذين፣ እንታይ ይብለና ኣሎ ሕጂ? ኣብ ወንጌል ዮሃንስ ምዕራፍ 1 ፍቕዲ 12 እንታይ ይብለና ኣሎ? في الإصحاح الأول يوحنا، وأما الذين قبلوه፣ ንመን ደኣመኑ? ብየሱስ ልኡኽ ከም ምዃኑ። ኣብ ወንጌል ዮሃንስ 17:3፣ ኣብ ወንጌል ዮሃንስ 17 ካብ ላዕሊ እንተጀሚርካዮ ብዛዕባ እዩ እመኑ፣ ብዛዕባ ኣምላኽ እመኑ ይብል ነይሩ። ኣብዚ 17:3 ምስ በጽሐ ካብ ወንጌል ዮሃንስ ብዛዕባ ኣምላኽ እንታይ ክንኣምን፣ ብዛዕባ ኸ እንታይ ክንኣምን ምስ በልዎ፣ ኣምላኽ ሓቂ ስኻ በይንኻ ምዃንካ፣ ኣምላኽ ሓደ በይኑ ምዃኑ ንክትኣምን፣ ብዛዕባ የሱስ ከዓ ነቲ ስኻ ድልኣካዮ። ሶ ብዛዕባ ኣምላኽ ሓደ እዩ፣ እሱ በይኑ ምዃኑ ክንኣምን፣ ብዛዕባ የሱስ ከዓ ልኡኽ ካብ እግዚኣብሔር ምዃኑ ክንኣምን ብመሰረት መጽሓፍ ቅዱስ ወንጌል ዮሃንስ 17:3 ዘላ። ሕጂ እሱ ምስ በለና ኣብዚ ምዕራፍ ምስ ወረድና እንታይ ኢሉና? እወ ክውዳእ እየ። እንታይ ኢሉና? الذين، وأما الذين፣ ኣብ ወንጌል ዮሃንስ ምዕራፍ 1 ፍቕዲ 12፣ وأما الذين قبلوه፣ ነዚ ሓሳብ እዚ ዝተቐበሉ፣ أي قبلوا المسيح الذي جاءهم باسم أبيه كما جاء يوحنا፣ ከምቲ ካብ ኣቦ መጺእዎም ኣለዉ ዝበለ፣ ካብ ኣቦ ተላኢኹ መጺእዎም ዘሎ የሱስ ተኣሚኖም ብነቢ ምዃኑ እንታይ ገይሮም? وهم الذين يؤمنون باسمه فإن منعهم أن يصيروا أولاد الله፣ ደቂ ኣምላኽ ክኾኑ። እንታይ ማለት እዩ ወዲ ኣምላኽ ማለት? ሕጂ ኣመንቲ ብሂ፣ أي مؤمنون به፣ مؤمنون به። እወ፣ ምሳኻ ሕጂ ኣዳምሶም ትግርኛ እውን ክትገልጻ። እወ፣ እወ። ዮሃንስ 5፣ ዮሃንስ 1:12፣ ዮሃንስ 1:12 እንታይ እዩ ዝብል? መጀመርያ ኣብታ ላዕሊ እውን ከምኡ እንታይ ይብል? ናብቶም ናቱ መጸ፣ እቶም ናቱ ኣይተቐበልዎን ይብል። ነቶም እተቐበልዎ ዘበሉ ኩሎም ብስሙ ንዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም። ሕጂ እቶም ተቐበልዎ ብምልኦም ውሉድ ኣምላኽ ንክኾኑ ከዓ መሰል ሃቦም ይብል። ስለዚ እንድሕር ርኢኻዮ ኣብቲ 18 እውን እንታይ እዩ ዝብል? ሓደ እኳ ንኣምላኽ ዝረኣዮ የልቦን እዩ ዝብል። ኣብ 18፣ 1:18፣ ሓደ እኳ ንኣምላኽ ዝረኣዮ የልቦን። እቲ ኣብ ሕቑፊ ኣቦኡ ዘሎ ሓደ ወዱ ንሱ ኣግሃዶ፣ ኣግሃዶ። እዚ ሕጂ ኣግሃዶ ገለጾ ዝብል ኣብ ካልእ እውን ንረኽቦ ኢና። ከመይ ገይሩ እዩ ኣምላኽ፣ ከመይ ገይሩ እዩ የሱስ ንኣምላኽ ከም ዝፍለጥ ገይርዎ? ምኽንያቱ እንታይ እዩ ዝብል ኣብቲ መጽሓፍ ቅዱስ ንባዕሉ ሓደ ኣቦ ኣለና እዮም ዝብሉ እኮ። ሓደ ኣቦ ኣለና፣ ንሱ ኸ ኣምላኽ ኢሎም ኣለዉ። ሓደ ኣምላኽ ጥራይ፣ ሓደ ኣምላኽ ጥራሕ ኣለና እዮም ዝብሉ። ክልተ ሰለስተ ኣይኮኑን። ሓደ ኣቦ፣ ሓደ ኣምላኽ ጥራይ ኣለና፣ ንሱ ኸ ኣቦ ኢሎሞ። ስለዚ ንሱ እዩ እቲ ኣቦ ዝበሃል ማለት እዩ። እቲ ኣቦ ዝበሃል ሲ፣ እቲ ኣምላኽ ዝበሃል ንሱ እዩ። ሓደ ኢሎም፣ ንሱ ሓደ እዩ። ንሱ እውን ባዕሉ የሱስ እንታይ ኢሉ? ኣብ መሬት ሲ ንሓደ ኣቦ ኣይትበሉ ኢሉ። እቲ ኣምላኽ ዝበሃል ኣቦ እንድሕር ኮይኑ፣ የሱስ ከዓ ንሓደ እኳ ኣብ መሬት ኣቦ ኣይትበሉ እንተ ደኣ ኢሉ፣ እንታይ ማለት፣ መን እዩ ደኣ እቲ ኣቦ እንድሕር ኢልካዮ፣ ኣቦኹም እቲ ኣብ ሰማይ ዘሎ እዩ ኸ ኢሉ መሊሱ። ኣየናይ ኣቦ እንድሕር ኢልና፣ ሓደ ኣምላኽ ጥራይ ኣቦ ኣለና ይብሎ ከዓኒ ኣብ ማቴዎስ ማለት ኣብ ቀዳማይ ቆሮንቶስ 8:4 ክሳብ 6 ዘሎ ማለት እዩ። ስለዚ እንደገና እውን ባዕሉ ከም ዝበልካዮ ኣብ ማቴዎስ 7:21 ፍቓድ እቲ ኣብ ሰማይ ዘሎ ኣቦ እዩ ዝብል። ፍቓድ እቲ ኣብ ሰማይ ዘሎ ኣቦይ። ስለዚ ኣብ መጽሓፍ ቅዱስ ብሓፈሽኡ ስኒ ኢድሪስ፣ የሱስ ኩሉ ግዜ እንታይ እዩ ዝገብር? ነብሱ ካብ ኣምላኽ ይፈልያ እዩ። ይፈልያ እዩ ብኩሉ ነገሩ፣ ብክእለቱ ኣነ ይክእልን እየ፣ ብትምህርቱ ካብኡ ዝመጻኒ እዩ፣ ካብ ኣምላኽ ካብቲ ዝለኣኸኒ ዝተምሃርክዎ እዩ ዝብል። ተምሃራይን መምህርን ገይሩ እዩ ዝገልጻ ነብሱ። ወዲ ባዕሉ ዝገብሮ ነገር የለን እዩ ዝብል። ወዲ ሓንቲ ክገብር ኣይክእልን እዩ፣ ኣቦ ዘርኣዮ እዩ ዝገብር ይብል። ክእለት ከም ዘይብሉ ገብር፣ ጸሎት ይገብር፣ ይሰግድ ናብ ኣምላኹ። መጨረሻ ከዓኒ ኣቦይ፣ ኣቦይ፣ ንምንታይ ሓዲግካኒ ኸዓ ኢሉ ኸዓ ይልምን ማለት እዩ። ካብዚ ጸዋ እዚ፣ ካብዚ ጸገም እዚ ኸዓ ኣውጻኒ ኸዓ ኢሉ ይልምን። ከመይ ጌርካ እዚ ኩሉ እንዳረኣኻ ኣምላኽ ኢኻ ትብሎ? ባዕሉ ብብዙሕ ነገራት ፈልዩ። ገነት ከም ዘየእቱ እውን ተዛሪቡ ኣሎ። ማርቆስ 1፣ ማርቆስ 10:4፣ ኣነ ኣይኮንኩን ዝህቦ ገነት ኢሉ ዝተዛረቦ ማለት እዩ። ኣብ ማቴዎስ 20:20 እውን ከምኡ፣ ኣነ ኣይኮንኩን የማን ጸጋም ኢልካ ዝህቦ ኣብ መንግስተ ሰማይ፣ ነቶም ኣቦ ዘዳለወሎም ባዕሉ እዩ ዝህቦም እዩ ዝብል። ንገነት ከም ዘእቱ እውን ኣይገለጸን። ኣነ ገነት ከእቱ ኣይክእልን፣ ይኽእል እየ ኣይበለን። ኣነ ገነት ከእቱ ኣይክእልን እየ ዝብል ዘሎ። ኣብ ገነት ሲ ኣእትዎም ኢላ ምስ ለመነቱ ሓንቲ ንደቃ፣ ኣነ ኣይኮንኩን ዝህቦ ኢልዋ። ስለዚ ገነት ከእቱ ዘይክእል፣ ንነፍሱ ጸገም መጺዎ ክዋጽኦ ዘይክእል ከመይ ጌርካ ኢኻ ኣምላኽ ትብሎ ማለት እዩ? ስለዚ፣ እንሻኣላህ ቀጽል። ቁሩብ ተሪፍና ዘሎ ዳርጋ እቲ ሰዓት፣ ትፈደል። ኦኬ። طيب، ልክዕ ከምቲ ዝበልካያ፣ እቲኣ ትርጉም ናታ፣ هذا هو توضيح إن اللغة مؤلف، እቲ ኣብ መጽሓፍ ቅዱስ እቲ በቲ ቋንቋ ናቶም ከነረድኦም እምበር እሱ ርዱእ እዩ። እብንላህ ወዲ ኣምላኽ እንታይ ማለት እዩ? عن كل ባረን የሱስ ሕጂ ባር ብዋልደይሂ ወበቲ ረብል ዓለሚን ዝበሎ ከዓ ስብሓንላህ ክብሪ ሒዙ ንሰብ ዘብፅሖ እዩ። ሳልሕ ያኒ ሕጂ ስብሓንላህ፣ ካብ ሕማቕ ናብ ረብል ዓለሚን ዝምለስ ለይቲ መዓልቲ ብናይ ረብል ዓለሚን ዝምህር ስለ ዝነበረ የሱስ ህይወቱ ኩሉ እዚ እዩ ወዲ ኣምላኽ ዝበሃሎ ዘሎ በቲ ቋንቋ ናይቲ መጽሓፍ ቅዱስ ብናይትና ዘይኮነስ ብቋንቋ ናይ መጽሓፍ ቅዱስ ብናይ ክርስትና ማለት እዩ። ዋሲቅ ስለት ብላህ ምስ ኣምላኽ ደራኽብ ማለት እዩ። እዚ ወዲ ኣምላኽ ማለት ለእኑ ምስ ኣምላኽ ደራኽብ ኣብቲ ግዜ እቲ ብዙሓት ምጻቆት እዮም ደራኽቡ ዝነበሩ። የሱስ ግን ምስ ኣምላኽ ደራኽብ። የሱስ እንተ ኣሚንካ ልኡኽ ኣምላኽ ምዃኑ ኣምላኽ ከም ዘሎ ክትኣምን ኢኻ። ሰባት ግን ካልኦት ንጻቆት ዝግዝኡ ከም ዘለዉ ክርዳእካ እዩ። መቀረብ ምንሁ ተዓላ ዝቀረበ ናብ ረብል ዓለሚን ዝኾነ ማለት እዩ ወዲ ኣምላኽ። ኦኬ፣ ኣላሁ ዩሕበሁ ኣምላኽ ዝፈትዎ በቲ መጻሕፍቲ ከማን ዝብሎ ዘሎ ዝረአናዮ ኣላህ ዝፈትዎ እዚ እዩ። ስብሓንላ ወየጅዓለሁ ካሰተን ወኣሕባበሁ ያኒ ካሳ ያኒ ናቱ ጥራይ ይገብሮ ወዲ ኣምላኽ ማለት። ልክዕ ከማን ንሕና እውን ከምኡ ኣለና ንዑ ዝቀርብ ወዲ ኣምላኽ ማለት እንታይ እዩ? ካሰተን ንኣምላኽ ዝኾኑ ማለት እዩ እምበር ቃል ብቃል ሕጂ ወዲ ኣምላኽ የብና ንሕን ካሰቱላህ ዝበሃል ኣለና። እዚ ካ ክንበፅሖ ኢና። እዚ ክርድእ ክበፅሖም ወትራስ ንሕና ኣብ እስልምና ካ ሕዚ ግዜ ካሰትና ዝብላ ዝነበርኩም ኣብ እስልምና ከምኡ ኣለና። ግን ኣምላኽነት ኣይሃብናዮን። في تراثنا الإسلامي مثل قول ልክዕ ንዑ ዝመስል ነቢ መሓመድ صلى الله عليه وسلم እንታይ ኢሉና? أهل القرآن أهل الله وخاصته። ካሰተ ያኒ ንዕኡ ጥራይ ቀጥታ ቃል ብቃላ ካሰተን ውልቂ ንዕኡ ናይ ኣምላኽ ጥራይ ኢሉና። ኣምላኽ ሞ ክንከውን أهل الله وخاصته ያኒ ስድራ ናይ ኣምላኽ ዶ ክንከውን ሕጂ ከምኡ ድዩ? لأن أهل الله وخاصته እንታይ እዩ? فالمراد بالعبارة الله أهل الله ليس معناها الحقيقي። ቃል ብቃል ከምዚ ንስኹም ትገብርዎ ዘለኹም ወዲ ኣምላኽ እዩ ኣምላኽ እዩ ትብልዎ ዘለኹም ከምኡ ንወስደን ኢና ኣሕዋት። ከምኡ ንወስደን ኢና። ቅድሚ ኣብርሃም ነይረ ዝብል ዘሎ ቃል ብቃል ትወስድዎ ኣለኹም ከምኡ ንወስደን ኢና። ለኣኑ እንታይ ክመፅኣና ይድሕሩ ኣብ መፅሓፍ ቅዱስ ዓለም ከይተመስጠረት እንከላ ዓለም ከይተመረፀት እንከላ ቅዱሳት ክትኮኑ መሪፀኩም ነይረ ይብሎም ንበዓል ጳውሎስ ንኣብነት። ቅድሚ ዓለም ከይተፈጠረት እንከላ ነይሮም ድዮም? ከምኡ ይኮነን እቲ ሕሳብ መጃዚ ዝበሃል ስለ ዘሎ። أي أهل الله ማለት እንታይ እዩ? معناها ليس الحقيقي لأن الشخص هم عشيرة። እቲ ሰብ ዓሌት እዮም። وذو أقارب ዓሌት እዮም፣ ስድራ እዮም ከዓ። فهذه العبارة እንታይ ማለት እዩ? ስብሓንላህ ናይ ደቂ ኣምላኽ ያኒ أهل الله ማለት فالمراد بها أهل الله ያኒ እቲ ክስታይ ማለት እዩ። ያኒ ናይ ክብሪ ያኒ ሳልሒን፣ ንዑ ዝግዝኡ ንዑ ዝውሕዱ ተውሒድ ናብ ኣላህ እሱ እቲ ዝቐረቡ። ሓሳባት እዚ ናብ ንኣምላኽ ኣላህ ዝቐረቡ። ዝቐረቡ ማለት እዩ። ባረከላህ ፊክ፣ ኢድሪስ። ኣብዚኣ ናይ መጨረሻ ክገልጻ እሞ ቀዳማይ ቆሮንቶስ 15:27 እንታይ እዩ ዝብል? ኣብ 28 እቲ ወዲ ነቲ ኩሉ ዘግዝኦ ኣምላኽ ማለት እዩ ክግዛእ ምዃኑ ይነግር ኣሎ። ወዲ ማለት የሱስ ንኣምላኽ ክግዛእ እዩ ይብል። ስለዚ ክግዛእ እንድሕር ኮይኑ ባርያ ማለት እዩ። ዝግዛእ ኩሉ ግዜ ባርያ እዩ። ስለዚ ባዕሉ እቲ ወዲ ስኒ ነቲ ኣምላኽ ክግዝኦ እዩ። እንድሕር ክግዝኦ ኢልካ ከመይ ገይሩ ኣምላኽ ክኸውን ማለት እዩ? ኣምላኽ ንኣምላኽ ኣይግዛእ ድዩ? ኣይግዛእን እዩ። ስለዚ፣ ናብ ልብኹም ተመለሱ፣ መፅሓፍኩም ኣንብብዎ። ሓደ ፈጣሪ እዩ ዘሎ፣ ኣይተወልደ ኣይወለደ፣ ብጀካ ንሱ ካሊእ የለን። ሰብ ኣይኮነን ኣምላኽ፣ ኣነ ኣምላኽ እየ ሰብ ኣይኮንኩን ይብል ኣብ ሆሴዕ። ስለዚ በዚ ናይ ሎማዓንቲ ክንውድእ ኢና ማለት እዩ። ባረከላህ ፊክ ኢድሪስ። እንሻኣላህ ዝመፅእ ዘሎ ግዜ በርናመጅና ሓፃርያ ግን ክሳብ ንራኸብ ድሓን ኩኑ እንዳበልኩ ንኩሎም ሰማዕትና ብዝብን ከምኡ ብሎም ዝመፅእ ዘሎ ሓሙስ የራኽበ።